ሰላም ክቡራት ተዓዘብትና ከመይ ጸኒሕኩም ሎሚ ኣብ ስደት ንነብር ህይወት ከመይ ገይሩ ከማዕብልን ክዕወትን ከም ዝኽእል ክንዛረብ ኢና። ብዙሓት ሰባት ናብ ሓዳስ ሃገር ምስ በጽሑ ገንዘብ ጥራይ እዩ ዓወት ዝመስሎም፣ ግን እቲ ሓቂ ዓወት ብልምዲ፣ ብትዕግስቲ፣ ብትምህርትን ብትክክለኛ ውሳነታትን ይመጽእ። ሕጂ ድማ ነቶም 8 ኣገደስቲ ነጥብታት ንርአ። ሓደ ቋንቋ ተምሃር። ቋንቋ መፍትሕ ዓወት እዩ። እታ ናይታ ሃገር ቋንቋ ምፍላጥ ስራሕ፣ ትምህርቲ፣ ኣገልግሎታትን ምስ ሰባት ጽቡቕ ርክብ ምፍጣርን ሕግዝ። በብዕለቱ 20 ደቂቕ ወይ 30 ደቂቕ እኳ እንተተማሂርካ ድሕሪ 1 ዓመት ዓብ ለውጢ ክትርኢ ኢኻ። 2 ሞያን ክእለትን ኣማዕብል። ስራሕ ንምርካብ ወረቐት ጥራይ ኣይከኣልን፣ ክእለት እውን የድሊ። ከም ኮምፒዩተር፣ ኤሌክትሪክ፣ ፕላምቢንግ፣ ቋንቋታት ወይ ዲጂታል ክእለታት ምምሃር ንዕድልካ ይዕቢ። ዘመኑ ኤአይ ስለ ዝኾነ ድማ ብዛዕባ ኤአይ ዝኾነ ኣፍልጦ ክህልወካ የገድስ። 3 ገንዘብካ ብጥበብ ኣሕድር። ኩሉ እቶታትካ ምውፃእ ኣይጠቅምን እዩ። ባጀት ግበር። በብወርሑ ቁሩብ ቆጥብ። ዘየድሊ ወፃኢታት ቀንስ። ካብ ሎሚ ዝተቆጠበ ገንዘብ ጽባሕ ዓብ ሓገዝ ክኸውን ይኽእል እዩ። 4 ጽቡቕ ስም ህነጽ። ሰባት ንእሙንን ሓላፍነታዊ ሰብን ይፈትዉ። ሰዓትካ ኣኽብር፣ ቃልካ ሓሉ፣ ብትግሃት ስራሕ። ጽቡቕ ስም ካብ ገንዘብ ንላዕሊ ዋጋ ኣለዎ። 5 ጥዕናኻ ሓሉ። ገንዘብ እንተኣለካ እሞ ጥዕና እንተዘይብልካ ዓወት ኣይኮነን። ምስ ዓወት እውን ኣይቁፀርን። ጽቡቕ መግቢ ብላዕ፣ ስፖርት ግበር፣ ብድቃስ ውሰድ። ካብ ዝጎድኡ ልምድታት ድማ ተቆጠብ። 6 ጽቡቕ ርክብ ህነጽ። ዕድላት ብዙሕ ግዜ ካብ ሰባት ይመጹ። ምስ ሰባት ብኣኽብሮት ተዛረብ። ኣብ ማሕበራት ተሳተፍ። ካብ ሰባት ተምሃር። 7 ሕግታት ናይታ ሃገር ኣኽብር። ሕግታት ምፍላጥን ምኽባርን ኣዝዩ ኣገዳሲ እዩ። ካብ ሽግራትካ ይከላኸለልካ፣ ምስ መንግስትን ማሕበረሰብን ጽቡቕ ርክብ ንኽህልወካ ይሕግዝ። 8 ንነዊሕ ግዜ ዕላማ ይሃልኻ። 1 ዓመት፣ 5 ዓመት ወይ 10 ዓመት ድሕሪ ሕጂ ኣበይ ክትበጽሕ ከም እትደሊ ጽሓፍ። ዕላማ ዘይብሉ ሰብ ንዝኾነ መንገዲ ይስዕብ። ዕላማ ዘለዎ ግን ንኹሉ ስግምቲ ብዕላማ ይወስዶ። መደምደምታ ፈተውተይ ኣብ ስደት ዓወት ናይ ሓደ መዓልቲ ኣይኮነን። ብትዕግስቲ፣ ብቐጻሊ ምምሃርን ብጽንዓትን እዩ ዝመጽእ። እዞም 8 ነጥብታት እንተተግቢርካዮም ኣብ ስራሕካ፣ ኣብ ገንዘብካ፣ ኣብ ስድራ ቤትካን ኣብ ህይወትካን ቀስ ብቐስ ዓብ ለውጢ ክትርኢ ትኽእል ኢኻ። ምኽንያቱ ዓወት በብቁሩብ፣ በብደረጃ፣ በብንእሽተይ ስለ ዝብጻሕ። እዚ ቪድዮ እንተጠቒምኩም ላይክ፣ ሳብስክራይብ እንዳገበርኩም ነዚ ቻነል ንኻልእ ፈተውትኩም ኣካፍልዎም። ኣብ ኮመንት ድማ ካብዞም 8 ነጥብታት እቲ ኣዝዩ ኣገዳሲ ዝበልኩሞ ኣየናዩ ኢልኩም ጻሓፉ። ይቐኒየለይ። ሳብ ዝቕጽል ቪድዮ ብሰላም ጽንሑኒ።